ኤደን ሳሚ ሕቶ ፍቅሪ ምቕባሉ ሕግዝቱ እኳ እንተኾነት ነገር ሊድያ ግን ኣያቕሰናን ከምዛ ብዓይነት ፅልዒ ፀሚዳታ ዘይረበረቱን ከምዚ ዝሰሰጥ ወይ ድማ ንዓይ ጥራሕ ይጠዓምን ዝበለት ኮይኑ ስለዝተሰምዖም ፈፂሞ ርግኣት ሰኣነት ስምዓንዶ ሰማሃወይ ጉዳይ ሊድያ በቃ ውድእ ኣቢልካይ ማለት ድዩ ኣብ ኣፍ ደገ ናይ ሓንቲ እምርቲ ካፈ ኮፍ ኢሎም ሻሂ እንዳሰተዩ ዝዕልሉ ዘለዉ ኤዱ ምስሊ ዱ ወላ ሓደ ፍቅሪ ዝበሃል ኣይነበረንን ካባኻ ካሓድም ክብል ኣብኣ ከይደ ተዓቂበ ፍቅሪ ዘይብለይ ምስ ኣሰለይ ምስ ዝብል ንክልቴኽን እየ ክጎድኣክን ስለዚ ልበይ ንኣኺ ካብ መረፀ ናባኺ ኣቢለ ኣለኹ ምስ በላ ናብ ተሻሒ ሽኩር እንዳወሰኸ ኣነስ እንድአ በቃ ኣደንጊፃትኒ ምስ በለቶ ድሓን ኤዱ ፅብቕቲ ፍጥረት ሓንታይ ትከውንያ እንዳበለኸሎም ሓደ ማስቲካ ሸይጥ ቆልዓ ምስ ንፋጡ ገዝኡለይ እባ እንዳበለ ወርሕርሕ ምስ ኣብዝሕም ሳሚ ካብ ጅብኡ ሶፍት ኣውፅኡ ንቅድም ነቲ ነፋጥ ኣፍንጭኡ ፀረገሉሙ ሓንቲ ማስቲካ ወሲዱ 50 ቅርሺ ሂቡ ማልዝ ከይተቐብል ኣፋኑ ነዚ ዝረኣየት ኤደን ኣታ ሰማሃወይ ከምዚ እንዳገደ ክፈሎም ደኣ ማእሲኻ ስድራኻ ከተማሓሽ ምስ በለቱ ኤድ ሽኮር ኣነ ዝሰርሕ ሰብ ብጣዕሚ ዝብርሃኒ ከተባብዑኒ ዝደሊ ካብ ምልማል ጥዕና እንድሕር ሓሊካ ኣቕምሓ ምስራሕ ዝመስሉ የለን እዚ ቆልዓ ከዓ ነዚ መሪፁ ስለዚ ካብ ከም ኣደ ገሊኦም ኣብ ፈቕዶ ባራት ከይዶም ዋላ ሓደ ነዚ ፍልጥ ኮን ክንሶም ግይፅ ስለ ዝበላ ጥራሕ ገንዘቦም ብዘይ ቁም ነገር ዝብትኑ ንፃዕራም ሰብ እንተሓገዝኩ ይውሰኸን እምበር ኣይጎለን እዩ ሓቀይ ለባም ለምባም ይፃወት ኣለኹ ምስ በላ እንዳሰሓቐ እውይ ሰማሃወይ ንስኻስ እንቋ ናተይ ኮንካ ንምንታይ ናብዚ ዓዲ ኣበጊስካኒ ብዙሕ ግዜ ኣማሪረ እንዴ ሕጅስ ከዕረፈ ይመስለኒ እንዳበለት ገና ዘረብኣይ ከወድአት ከላ ኤስሮም እንዳሓለፈ ከሎ ኣጋጣሚ ስለ ዝረኣዮም ኣንፈት ጠው መፅኡ ካብ ሓንቲ ማይ ዘይጠዓመት መኪና ክወርድ ስለ ዝረኣየት ገፃ ንእለቱ ተቃየረ መለሓሳውን ልኩት በለት ዓይናውን ቀልጢፋ ክትመልሶ ይተረኣየትን ነዚ ዝረኣይ ሳሚ ክሳዱ ጠው ምስ ተመልከተ ኤስሮም መፍታሕ ናይ መኪና እንዳሽከርከረ ዝተኸደኖ ክዳን ይበልዩ ጫምኡ እሞ መወዳድርቲ ኣልቦ እዩ ብውህዱ 1000 ሰባት ኣምሲሑ መድረረም ብስናይ ምስ ገፁ ዝኸይድ ዳቢስጡ ክንዲገለ መእሰር ከልቢ ዝኣክል ብሩር ሰንሰለት ኣብ ክሳዱ ኣንጠልጢሉ ናብኦም ገፁ ክመፅእ ምስ ረኣየ መፅኡ እዚ ከዓ ኣርያ ወዲ እንዳበለ ከሳብ ኣብ ጥቕኦም ዝቐርብ ብዓይኑ ኣሰኒዮም ከምቲ ንሳቶም ክርእይዎ ዘይተሓጎሱ ንሱም ብሓባር ኮይኖም ክርእዮም ፈፂሙ ስለ ዘይተዋሃጠሉ ብውሽጡ ብሕርቃን ይቃፀል ነበረ ተኺሉ ከይዱ እውን ኣከንዲ ብሰላምታ ብነገር ይጀሚርዎም ድሓን እተው ግና ክልቲኦም ዋላ ሓደ ክምልሶ ኣይተሰምዑን ሊድያ ምስ ሳሚ ፍቅሪ ጀሚራ ኢሉ ቀሲዩ ነይሩ ግና ከምዚ ኢሎም ምፅንሖም ስለዝተጠራጠረ ኮፍ በሊ ከይተባሃለ መንበር ስሒቡ ድሕሪ ምርጣጥ ስምዓስከ ሳሚ ኣፍቃሪት በቲ ኣቐሚጥካስ ምስ ካልእ ጓል ክትወፅእ ኢብዶ ኣይኮነን ምስ በለ ሃታ ንስኻስ እንታይ ኢብ ኣፍሪጥካይ ኤስሮም ዘረዋሪ ዋንጫስ ከምኡ ኢልካ ክትምእለኒ በል ካብኡ ኣይትሕለፍ ንሊድያ ገዲፈ ምስ ኤድ ሽኩር ፍቅሪ ጀሚር ኣለኹ እንታ ኽኢልካ መርቐና ምስ በሉ ምእንቲ ርእሱን ቃልቃል ክብል ስለ ዝፀንሐ ዝተኣከሞ ዝነተጎ ነዳዲ መሰለም ኢድካ ሰዲድካ ደኣምሶ መፁ ብካልእ ከም ድሌቱ ብኤደን ዝመፁ ገና ይፈቱን እዩ በዘይ ቃል ዓለም ካብ ልቡ ኣፍቂርዋ ስለ ዘሎ በቃ ሕርቃኑ መቆፃር ሰኣነ ኣስናኑ ሓርቀማ ኢዱ ጨቢጡ ገፁ ጨማዲዱ ከም እንቁራው ተነፊሑ ጉሩሩም ክብል ዝሰምዐት ኤደን ስማ ኤስሮም ክትፈልጥ ኣብ ዓለም ዝፀልኦ ሰብ እንተልዩ ንስኻ ኢኻ በየና ኣብዛ ምድሪ እንተተረፍካ ማን ኣይ ምስ ተቐበልኩኸን ካብ ምሳሓ ፍቅሪ ዝጅምር ሞተ ይመርፅ ምስ በለቶም ኣብ ርእሲ ዘላታ ተወሰኸታ ኣብ ቀረባ ዝፀንሐ ወዲ ነቲ ጣውላ ብሓይሊ ሓሪሙ ኣብ ልዕሊኒ ዝነበረ መትሓዚ ሽኮር ሻሂ ካፕቺኖ ፓስተ ፋሕብትን ይኣተወሉ ሰሚዕ ከለኺ ደቂቲ ከዓ ትመስሊ مش بأسلا أودات كي تردو بحرقان زأكل مسبلة لبا بسنباد مخا كتب الأنداد الليت بزي لبا توريرا عفو بإيدا حاتما حانساو ناب سامي حانساو ناب كابحبح أنداب زهد بناي محس انتا سقبال زعينتو تأمتتوم نسون دحان اتو استرد عز مسل إيدا بحيل أند عليه مساخي
ዘረባለን በባል ገዲፎ መኪኑ አልኢሉም ተመርቀፈም ሳሚ ኩነታቶም ስለዝገርሙ ኣብ ርእስ ሕቶ ዝተላዓለ እንታይ ክብል ደልዩ እንዳበለ ኩሉ ቴሌፎኑ ድምፂ ኣስመዐት ነሊድያ ምዃኑ ምስ ፈለጠ ሸለል ጋቢዙ ናብ ሕትኡ ምስ ተመልሰ መጠፋፍዒ ዝኾና ትደሊ ስለ ፀንሐት ምሽት ድውለል ካላ ተቐበላ ምስ በለቱም ድሓን ግደፍየን እዚኣ እንዳበላ ከሎ ወዲኣት ኣፅያ ከም ብሓድሽ ተደውለት እንዳበለት ተቐብል ኣብል ሄሎ ምስ በለ ሰላምታ ከለገሰት ተኸኢላ ሰምሃወይ በልቢ ከም ዘፍቀራካ ሕጁን ደጋጊመ ከነግረካ ከለኹ ሕጉስቲ ንዓኻ ብምልአን ሕብንተ ለምድብ ፅባሕ ይሰልጠነ እንዳበልኩ ኣብ ቃንዛ ምቁር እዋን ይሕልፈ ፍቕረይ ተቐቢልካ ምስ ሸንዳሕኻኒ ግና ኣመና ተጎድኤ ዘረብኣከ ወድአት ከላ እንታይ ኸ ትኾን ዘለኺ ኢሉ ምስ ኮለፋ ድሓን ሰማሓወይ ኣወዳዓኒ 100 ዓመት ይዛረብ ኣብ ግኡዞኻ ዘበለ ሰላም ይምንልካ እታ ሕፃን ቆልዓ ኤደኑን ትኢቲ ስለዝትመስል ፅቡቅ ጌርካ ሕዛ ንኸይተረኽበኒ ይጌሽ ኣለኹም ንመወዳእታ ግዜ ድምፅኻ ምስምዐ ሕጁን ሕጉስቲ ብፍቓደይ ካብ ኣበኻኒ ካብዚ ዓለም ይሰናበት ኣለኹም ግና ብሰንከይ እንዳበልካ ሕጭና ክቐርብ ስለ ዝደለክ ቻው ኢላ ምስ ኣፅኦ ቴሌፎና ሊዱ ኣቲ ሊዱ ንኣሃኮይ ሊዱ ምስ በለ መልሲ ስለስኣነ ሞባይሉ ጠሚቱ ከምቲ ኣፅኦት ምስ ኣረጋገፀ ከም ብሓድሽ ደወለ ስለዘትፈእታ ክትፅዋይ ከኣለትን እንዳበለ ብዘይ ልቡ ኤደን ምስ ናይ ስምባዲኣ ገዲፎ ኣብ ቅድሚቱ ፀናሕቶ ታክሲ ገይሩ ናብ መሓዛኣ እንዳደወለ ንገዝኣ ከም ኡፍ ከነፍር ጀመረ መሓዛኣ ቴሌፎና እንዳፀውዐ ከሎ ግና ዝቐበሎ ይረኸበን ኣታ እዚኣ ከንታይ ኮይና በጃኻ ኣፍጥኖጉ ኣታ ንኣሓውከ እንታይ ካላ ሓመምቶም ዘላ ምስኪና በዓል ታክሲ ናይታ ኣራጊት መኪኑ ኩነታቱ ስለ ዘሰንበዶ ክሳብ ጉሮሮኣ ዝለህተት በል ንባላት ኣሕዋቱን እስሮም ኣብ ግሩፕ ተደዋይሎም ብዛዕባ እስሮም ዝዛተዩ ዘለዉ ንሕውን ወረቀት ጸሊም ጽም ግና ንመን የሕሊፎም ክሕብዎ በቲ ሓደ ድማ ንስኹም ሓቅኹም ኣብ ዝሕሸኩም ኮፍ ኢልኩም ንዓይና ሓደ ሓዊኹም ምዃን ክትስኡን ስለ ዝብል ናይ መዓት ገንዘብ ድሌት ይኹን ኢሎም ሻሕ ዘብልሉ ንሱን ኣይሕምቐን እዩ ኣብ ጽቡቕም መዓለዊ ዘውዕሉ ዝነበረ ይሰቲ ይበልዕ ይዘውር ይኽደን ደስ ዝበለ ትጓል ድማ ይቀያይር ኣብ ሓንቲ ጣውላ 40,000 ኣጥፊኡ እንተ ዝኸይድ ንኡ ኣይንታይን እዩ ገሊኣ ሰብ ኣብ ቀዳማይ ዓለም ዝነብር ኢላ ንዕረፍቲ ምስ ከደት ነፋሕፋሕ ትብል ንኡ ምስ ረኣይ ግና ኣብ ማይ ዝኣተወት ኣንጨም ዝቕየሩ እምበርከ ወዙ ኣብ ጠስሚ ተዓሊኹ ዝወፀ እዩ ዝሕዞ ሞባይል መኪና ኮታስ ኩሉ ምሉእ ርኢኻ ኣብ ፈቐዶ ዓለም ዝተፈላለየ ትካል ዘዋፈረሙ ብዚ ናይ ገንዘብ ስክፍታት ዝነብር ሰብ እዩ ዘምስል ምኳን የሕዋቱ ትካላቱ እንዲም ከይፀዓረ ከይደኸመ ከማን ዝረኽበሉ ዘይነፅፍ ኢላናት እዩ ልቢ ምስ ገበረ ክገርፈ እንዳበሉ በተስፋ ክፅበዩ ንሱ ድሌቱ ክገብር ምስ ተረባረቡ እና ሕጂ ድሕር ክንደይ በዓሉ ዘፍሸሉ ኣሽሓ ዝተኽፈለሉ ፕሮሰስ ሰሊጥዎ ምብጋስ ስለ ዝኾነ ዝሰኣተዩ ዘለዉ በቃ እሞ ሕጂ ዝሓለፈ ሓሊፉ ኣብዚ ምስ መፀ ጥራሕ መስመሩ ምዕንታን ሒዙ ክኸይድ ምዝረሑ ሰባት ከም ዝፅጋዕ ንግበሩ በኽሪ ናይቲ ገዛ ዝዛርብ ዘሎ ከምኡ ይሓሽ ኣብ ዝብል መደበኛታ ምስ በፅሑም ናብ ኤስሮም ደው ኢሎም ምድለዋት ከመይ ኣሎ ምስ በልዎ ኣይከይድኒ ግደፉና ንስኹም ከዓ ዝብል ዘረባ ኣስሚዑ ቴሌፎኑ ኣፀወ